እዋ፣ ናቱ እንታይ ድዩ ኢልኒ? ሓኻይም እንታይ ድዮም ኢሎምኻ? እዋ፣ ሓኻይም ብዛዕባይ እንታይ ዝበልኹም ነገር ኣሎ ድዩ? ዎ፣ ደሓን ምስ ተራኸብና ኩነልና። ሻሂ ንሰቲ ዲና? ሓኻይም ደኣ እንታይ ክብሉኒ? እንታይ ድዩ ኢልኪ? ኣታ ኣቤ እንታይ ደኣ ኾንካ? ወላ ሓንቲ ይበለንን። መኽሰብ፣ 10 ግዜ ይትሕብእለይ። እንታይ ኢልኪ ናቱ ንገርኒ። ኣታ ዝበልኩዋ ደኣ ባዕለይ ዘይነግረካ። ስለምንታይ ኢኻ ንዓ ተዋጥራ ዘለኻ? ግደፎ እሞ ንስኻ ጽናሕ። እንታይ ኢልኪ? ኣታ ሃባ እንዶ። እንታይ ኾንካ ትምንጥለን ቴሌፎን? ከምኡ ኢልካ ሕለም። ኣነ እንተገበርካ ግን ዝበለጸ እዩ። ምኽንያቱ፣ ዋ፣ እንታይ እዚ? እንታይ ኢኹም ትብሉ ዘለኹም? ኣቲ እዚ ሰብ እዚ መታለሊ እዩ። ጓለይ ጓለይ ኢሉ ዝጸጋጋዕ ክደሎ ገንዘብኪ ክግሕጥ ስለ ዝደለየ። ከምኡ ይኮነን ሉል ጓለይ፣ ከይትጋገይ። ኣታ ሉል ጓለይ ኣይትበላ። ትሓፍር እንዲኻ? ቁሩብ ኣይትሓፍር? ቁሩብ መሕፈሪ የብልካ? እዚኣ ትመስል ጓል? ኣታ እዚኣ ትመስል ጓል ንስኻ ትወልዳ? ነቶም በሊዖም ደይጸግቡ ደቅኻ ንዕኦም ደቀይ እንዳበልካ ጽቡቕ ጌርካ ኣዕብዮም። ሕራይ።